ሰላም ክብራት ተኸታተልተይ ከመይ ኣለኹም ከመይ ትኾኑ ብዘለኹም ሰላምን ፍቕርን እናተመነኹ ሎሚ ዓንቲ ደሞ ከምዚ ትሪእኒ ዘለኹም ሒዘልኩም ቀሪበ ዘለኹ ናይ ኣዶ ሰላም ፀጋይ መዓዛ ኣብርሃ ማለት እዩ። ከምኡውን ናይ ኣፍወርቂ ነዞም ሰባት እዚኣቶም በረገፅ ናይ ቤተሰብነት ነገር እዩ። ቤተሰብነት ኮይኖም ደሞ ናይ ኣሕዋት ቀደም ከምቲ ንፈልጦ ዝኾነ ምስጢር ወይ ከዓኒ ዝኾነ ናይ ውሽጣዊ ጉዳይካ ብውሽጢ ውሽጢ ክዛዘም ኢና ንፈልጥ ነርና ብትወለድና ዘረድእና ናይ ኣሕዋት ነገር ናይ ኣሕዋት ዘመድ ዓልየት ብውሽጢ ተሓሪቕካ ሰላም ክትፈጥር እዩ ዝግባእ ነይሩ። ብዙ ሎሚ ከምዚ ንሪኦ ዘለና ማለት እዩ ፅቡቕ ይኹን ሕማቕ ይኹን ናብ ሚድያ እዩ ዝወፅእ። ኣብ ሚድያ ወፂኻ ባእሲ ኣብ ሚድያ ሰላም ኣብ ሚድያ ንምንታይ ከምኡ ክኾን ኣይውልን። ንምንታይ ናይ ኣሕዋት ናይ ወለዲ ናይ ቤተሰብነት ብውሽጢ ክንውድእ ኣለና ማለት እዩ። ኣሕዋተይ መዓረ ቲክቶከራት ንኹን ዩቲዩበራት ንኹን ናይ ሚድያ ሰባት ንምንታይ ናብ ሚድያ ነውፅኦ? ንላይክ ሼር ሳብስክራይብ ክንብል ንምንታይ ክብረትና ንቕንጠጥ? ቅርሺ እዩ ንፋስ ወሲድዎ እውን ይጠፍእ እዩ። ስለዚ ንገንዘብ ንዶላር ክንብል ጉዳይና ወይ ከዓኒ ናይ ቤትና ነገር ናብ ሚድያ ኣይነውፃዩ ማለት እዩ። ምክንያቱ ምስሓቅ ሸራፋት ትኾን መጀመርያ ብፅቡቕ ተፋሊጥካ ብሰላም ብፍቕሪ ብብዙሕ ነገር ተፈታዊ ሰብ ብዙሓት ኣድናቕቲ ኣኪብካ ከለኻስ ተመሊስካ ብዘይኮን ነገር ክብረትካ ክትቀንጥጥ ከለኻ ፅቡቕ ኣይኮነን ኢለ እየ ዝሓስብ ማለት እዩ። ስለዚ መዓዛ ኣብርሃ ከምዚ ትሪእዋ ብዙሓት ሰባት ኣድናቕቲ ኣለውዋ፣ ብዙሓት ሰባት ፈተውቲ ኣለውዋ፣ ብዙሕ ሰብ ማለት እዩ መዓዛ ዝብል ሰብ ኣለዋ። ንሰላም ከምኡ ንኣፍወርቂ ከምኡ ማለት እዩ። ስለዚ መዓዛ ኣብርሃ ከም ወላዲት መጠን ንክልተ ደቃ ካብ ሓደ ማሕፀን ከምቲ ዘውፀትሎም ዝሓመመትሎም 9 ወርሒ ካብዳ ፀይራ 3 ዓመት ኣብ ዝባና ሓዚላ ትሕዘሎም ኣይትሕዘሎም ወላዲት ብምዃና እዩ። ወላዲት እያ እስካብ ካብ ማህፀንካ ዘውፃኻዮ ውላድካ ወላዲ ኢኻ ሕዘሎ ኣይትሕዘሎ ዋላ እንሳተለይ ሓዘለቶ ሰላም ሓዚላ ኣዋፂሓቶ ለኣፍወርቂ ሓፍቱ እያ ክንደዲ ኮይና ከተዋፅሖ ግዴታ ኣትዋፃእ ግዴታ እዩ። ምክንያቱ ንሓደ ንእሽተን ሓውካ ብድሕረ ዴኻ ኣዲ ኮንካዮ ሓፍቲ ኮንካዮ ኣቦ ኮንካዮ ሕማቕ ኣይኮነን ማለት እዩ። ስለዚ ክብርቲ ሓፍተይ ወይ ክብርቲ ወላዲተይ መዓዛ ኣብርሃ ማለት እዩ እዚ ትገብርዮ ዘለኺ ጌጋ እዩ በርግፅ ማለት እዩ። ንምንታይ ውቃዕ ስለ ዝኾነ ንፋስ ክመፅእ ከሎ ፀሓይ ክወቕዖ ከሎ ንፀወራ መንዳእ ክትፀወሮ ወላዲት እኮ ኩሉ ነገር እያ ትፀወር። ወላዲት እኮ የንደዚ ንህዝቡ ንዓየይ ንዓኺ ንሃገሩ ንዓዱ ክብል ዝተወቕዖ ሓጫውን ኣብ ዝዋኑ ተሸኪምዎ ዘሎ ውላድኪ ንማንም እውን ክትፃወሪ ግዴታ ኣለክ ማለት እዩ። የንደድ ለኣፍወርቂ ወድኺ ሓጫውን ኣብ ዝዋኑ ዘለዎ ምፅዋርዋ ነቶም ካልኦት ተጋድልቲ እውን ክትፃወርዮም እዩ ዘለክ ማለት እዩ። ስለምንታይ ከምኡ ኣይበሃሊ ካብኡ ከዓኒ ይቅርታ ክሓትት ከሎ ኣፍወርቂ ይቅርትኡ ተቐቢልኪ እንተመሊስኪ ንሰላም ይቅርታ ክትባሃሉ እዮም ምስ ሰላም ክትዓርቅዮም ይግብአክ ነይሩ ከም ወላዲት መጠን ማለት እዩ። ስለዚ ዓብዪ ጌጋ እቲ ዝተርአየኒ ኣባኺ እዩ ዘሎ ጌጋ ናትኪ እዩ ዘሎ ማለት እዩ። መዓዛ ማለት እዩ ኣብ መዓዛ ኢሉ ኣሎ ከም ወላዲት መጠን ኣፍወርቂ ልብዕውዩ ይቅርታ ክብለክ ከሎ ንስኺ ይቅርትኡ ተቐቢልኪ እሺ ዝወደይልኪ ተመሊስኪ ንሰላም ኣምፂኺ ክተተዓርቕዮም ይግብአክ ነይሩ ማለት እዩ። ስለዚ ናይ ወላዲ ክትሰርሐ ግዴታ እዩ። ውላድ ካብ ውላድ ከዓኒ ኣይፈላለይ ማለት እዩ። ሰላም እንታይ ስለዝኾነት ኣፍወርቂ እንታይ ስለዝኾነ ስለዚ ጌጋ እዩ መዓዛ ማለት እዩ። ስለዚ እዚ ጌጋ ከተቐቢልኪ ንደቅኺ ናብ ሰላምን ፍቕርን ፕራንክ እንድሕር ኮይኑ እውን በርግፅ ፕራንኪ ወዝሎ ኣለዎ ክኾን ኣለዎ እምበይ ስወኢልካ ወዝሊ ይብሉ ብዙሓት ኣድነቕቲ ፈጢርካስ ካብ ኣድነቕትካ ዝፈላለየካ ፕራንክ እውን ክኾን የብልን ማለት እዩ። በርግፅ እንድሕር ብትኽክለኛ ተባኢሶም ተፃሊኦም ኮይኖም እውን በቲ ዝዕራቕ መንገዲ ንኣኸ ኣይጠፍአኪ ስለዚ ክትዓርቂ እዮም ይግብአክ ማለት እዩ። ስለዚ ብጣዕሚ ማለት ክንዲ ተዘድነቐ ክነበርኩ ክንዲ ዝፈትዎ ክነበርኩ ማለት እዩ ብትኽክለኛ ኣትሒተ ርአየኩ ማለት እዩ መዓዛ። ምክንያቱ ወለድናስ ኣሕዋት ለኣሕዋት ተተባኢስካ ይኾነ ብከምዚታት ነገር ብቕርሺ ብገንዘብ ኣባጊዕ ዳጓሰኻ ተተባኢስካ እውን ሲ ወለድና ክዓርቁና ወለድና
لمن تدانهم لهم كوريوم كعرقنا إن ندرب بي بحد أخاخي كلا بقدر تصدق أي بال سلازي كبرتي ولادتي معاذا حمزة جيركي لدق خلاص سلام ممتد كل يوم تبغى بورات تختتلتين على ما أنت تحسي نزي مسنيرو شير سبسكرايب لايك بالمقبار متابعهم أي فليني أن زدوا لهم ونقر كاني أو كومنت صحف لي بزلهم وسلام الفقران يكون لكم سنة جيزي.